ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ረቡዕ 8 ለካቲት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ወግዓዊ ምብጻሕ ንምፍጻም ሎሚ ናብ ኬንያ ጌሹ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ገሊጾም። ቁጽሪ ግዳያት ናይቲ ኣብ ቱርኪ ዘጋጠመ ሓደጋ ምንቅጥቃጥ ምድሪ ብጠቕላላ ናብ ኣስታት 12,000 ክብ ኢሉ። ንግዳዊ ልውውጥ ቻይናን ኣሜሪካን ኣብ 2022 ከም ዝወሰኸ ተቓሊሑ። ኡጋንዳ ንመዝነት ወኪል ቤት ጽሕፈት ላዕለዋይ ተጸዋዒ መሰል ደቂ ሰባት ሕቡራት ሃገራት ከም ዘየናውሓቶ ኣፍሊጣ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ሪፓብሊክ ኬንያ ዊልያም ሩቶ ናይ ክልተ መዓልታት ወግዓዊ ምብጻሕ ንምፍጻም ሎሚ 8 ለካቲት ሰዓት 9:30 ቅድሚ ቀትሪ ናይሮቢ ኣትዩ። ኣብ ኣህጉራዊ መዕርፎ ነፈርቲ ጆሞ ኬንያታ ድማ ሚኒስተር ጉዳያት ወጻእን ዲያስፖራን ዶክተር ኣልፍረድ ሙትዋን ሚኒስተር ምክልኻል ዓደን ባረ ድዋለን ብናይ ክብሪ ሰልፊ ዝተሰነየ ኣቀባብላ ገይሮምሉ። ፕሬዚደንት ኢሳያስ ኣብ ኬንያ ኣብ ዝጸንሓሉ እዋን ምስ ፕሬዚደንት ዊልያም ሩቶን ካልኦት ሰብ መዚ ኬንያን ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባዊ ጉዳያትን ክዝቲ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ። ኣብቲ ናይ ምቕባል ስነ ስርዓት ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተረኺቡ ነይሩ። ፕሬዚደንት ሪፓብሊክ ኬንያ ዊልያም ሩቶ ብ9ን 10ን ታሕሳስ 2022 ብዕድመ ፕሬዚደንት ኢሳያስ ኣብ ኤርትራ ወግዓዊ ምብጻሕ ከም ዝፈጸመ ዝዝከር እዩ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። በዓል መዚ መጓዓዝያ ምድሪ ስርዓት ዳታ ቤዝ ብምትእትታውን ብምስፋሕን ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ኣብቲ በዓል መዚ ዳይሬክተር ጨንፈር ቴክኒክን ዕብየትን ኣቶ ተስፋማርያም ወልደገብርኤል ኣብ 2022 ብዛዕባ ዝተሰላሰለ ስራሕ ምስ ኤሪና ኣብ ዝገበሮ ቃለ መሕተት 48,128 ተሽከርከርትን 230,175 መምርሒ ፍቓዳትን ፋይላትን ኣብ ዳታ ቤዝ ከም እተመዝገበ ሓቢሩ። ብዘይካዚ 22,420 ሓድሽ መምርሒ ፍቓድ ከም እተዓደለ ኣፍሊጡ። ኣቐድም ኣቢሉ ኣብ ስራሕ ዝጸንሐ ዋንነት ደብተር ብቕርጽን ትሕዝቶን ንምምሕያሽ ክስራሕ ብዝወጸ መደብ ኣብ 2022 ልዕሊ 5,700 ናይ ዋንነት ደብተር ከም እተዓደለን 12,970 ተመስሪሑ ከም ዝርከብን ገሊጹ። ንኣገልግሎት ህዝባዊ መጓዓዝያ ገጠርን ከተማን ብዝምልከት ኣቶ ተስፋማርያም ኣብ ህዝባዊ ኣገልግሎት መጓዓዝያ ካብ ዝነጥፋ 531 ኣውቶቡሳት ኣብ 2022 እተን 313 ኣውቶቡስ ኣብ ስራሕ ከም ዝነጠፋ፣ ካብ 37 መዋፈሪ ቦታ እናተበገሳ ድማ 771 ሚልዮን ኪሎ ሜተር ከም ዝሸፈና ሓቢሩ። ኣቶ ተስፋማርያም ኣብ መወዳእታ ኣብ 2022 ዓመታዊ መርመራ ክገብራ ካብ ዝቐረባ 31,675 መካይን እተን 30,123 ማለት 95 ሚእታዊት ከም ዝሓለፋ ኣረጋጊጹ። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ምስ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣብ ዝገበሮ ርክብ ገሊጾም። እቶም መንእሰያት ሰራሕተኛታት ኣብ ንጥፈታት ምግራብ፣ ደገፍ ንስድራ ስዉኣት፣ ከባብያዊ ጽሬት፣ ሓለዋ ሕሩም ሕዛእትን ካልእን ክገብርዎ ዝጸንሑ ኣበርክቶ ዘመጎሰ ኣቶ ዑመር፣ ንዝያዳ ውጽኢታዊ ስራሕ ውህደት ናይ ኩሎም ኣካላት ክሕይል ጸዊዑ። ንሳቶም ብዘይካዚ ምጥዋር ስድራ ስዉኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ተገንዚቦም፣ ካብ ደሞዞም ዘዋጽእዎ 312,000 ናቕፋ ን56 ስድራ ስዉኣት ከም ተመቓርሐ ይፍለጥ። ኣብ ሓውሲ ከተማ ገለብ ቀረብ ዝስተ ማይ ንምብጻሕ ዝተዋደደ ጸሓያዊ ጸዓት ተጠቃምነት ጽሩይ ዝስተ ማይ ከም ዘውሓሰ ተገሊጹ። ካብ ቤት ጽሕፈት ኣገልግሎት ማይ ኣቶ ስዒድ መሓመድ እድሪስ ኣብ ዝሃቦ ሓበሬታ፣ ካብ 1997 ዝጀመረ ኣገልግሎት ማይ ከጋጥሞ ብዝጸንሐ ጸገም ቀረብ ሓይሊ ኤሌክትሪክ ከምቲ ዝድለ ኣገልግሎት ይህብ ከም ዘይነበረ ሓቢሩ። ህዝቢ ካብ ውሕስነቱ ዘይተረጋገጸ ምንጪ ክጥቀም ከም ዝጸንሐ፣ በዚ እውን ኣደዳ ሕማማትን ዘይተደለየ ወጻኢታትን ኮይኑ ምጽንሑ ብምሕባር፣ ድሕሪ ምትእትታው ጸሓያዊ ጸዓት ግን እቲ ጸገም ከም ተኣልየ ኣብሪሁ። ኣብታ ሓውሲ ከተማ ልዕሊ 200 ቆጸርቲ ኣብ ኣባይትን ትካላትን ከም ዝኣተወ፣ ብዘይካዚ ሰለስተ ነቑጣታት ማይ ኣብ ንጡፍ ኣገልግሎት ከም ዝርከባ እቲ ሓበሬታ ወሲኹ ኣነጺሩ። ኣብ መጻኢ ምስ ምትእትታው ጸሓያዊ ጸዓት ነቲ ኣገልግሎት ንምስፋሕ ይስራሕ ከም ዘሎ፣ ድሮ እውን ሻምብቆታት ከም ተዳለወን ተወሳኺ ነቑጣታት ንምውዳድ መደብ ተታሒዙ ከም ዘሎን ኣነጺሩ። ኣብ ጽምብል መበል 33 ዝኽሪ ስርሒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ክካየድ እዩ። ጋዜጠኛ ተስፋልደት መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። ን24 ግዜኡ ዝካየድ ውድድር ፍርቂ ማራቶን ምብራቕ ኣፍሪቃ መበል 33 ዝኽሪ ስርሒት ፈንቅል ኣብ ወደባዊት ከተማ ባጽዕ ክካየድ ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ ሓቢሩ። ፕሬዚደንት ሃገራዊ ፌደሬሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ኣብቲ ውድድር ካብ ኤርትራ፣ ኢትዮጵያ፣ ታንዛንያ፣ ኬንያን ኡጋንዳን ዝመጹ ልዕሊ 60 ኣትሌታት ክሳተፉ ምዃኖም ጠቒሱ፣ ንታሪኻዊ ዝኽሪ ስርሒት ፈንቅል ዝያዳ ድምቀት ከም ዝህቦን ገሊጹ። ዕዉታት ናይዚ ውድድር ዘመዝገብዎ ግዜ ኣብቲ ኣብ ሞናኮ ዝርከብ ቤት ጽሕፈት ማሕበር ኣትሌቲክስ ዓለም ከም ዝስነድን ኣብ መጻኢ እዚ ውድድር ንሓፋሽ ብዘሳትፍ መንገዲ ንምክያዱ ይስርሓሉ ከም ዘሎን ድማ ኣፍሊጡ። ኣብ ሃገራዊ ፌደሬሽን ኣትሌቲክስ ኤርትራ ሓላፊ ቴክኒክ ኣቶ በረኸት መስፍን ብወገኑ፣ እዚ ውድድር 21.9 ኪሎ ሜተር ከም ዝሽፍንን ምስ ኩነታት ኣየር ከተማ ባጽዕ ኣብ ግምት ኣእትዩ፣ ኣብ ነፍሲ ወከፍ 5 ኪሎ ሜተር ንኣትሌታት ናይ ማይ ቀረብ ተዳልዩሎም ከም ዘሎን ምሉእ ናይ ሕክምናን ማሳጅን መሳለጥያታት ተዋዲዱ ከም ዘሎን ኣብሪሁ። ሃገራዊት ጋንታ ኣትሌቲክስ ኤርትራ ኣብዚ ውድድር ብሸሞንተ ብሉጻት ኣትሌታት ኩሉ ምድላዋታ ኣጻፊፋ ኣላ። ኣብቲ ውድድር ኤርትራውያን ኣትሌታት ብፍላይ ካብቶም ኣብ ዝተፈላለዩ ኣህጉራዊ ውድድራት ብሉጽ ውጽኢት ዘመዝገቡ ኢትዮጵያውያንን ኬንያውያንን ኣትሌታት ሓያል ተወዳዳርነት ይጽበዮም ከም ዘሎ ይግመት። ናይ ሎሚ ዓመት ጽምብል መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ካብ 10 ክሳብ 12 ለካቲት ብድምቀት ክካየድ እዩ። ኣብ ኣክራ ጋና ኣብ ዝቃናዕ ዘሎ ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ 8 ለካቲት ኣብ ዝተኻየደ ናይ ጋንታ ናይ ግዜ ውድድር ካልኣይቲ ኮይና ውድድራ ብምዝዛም ተሸላሚት ብሩር ሜዳልያ ክትከውን በቒዓ። ሃገራዊት ጋንታ ኣልጄርያ ቀዳመይቲ ብምዃን ተሸላሚት ወርቂ ሜዳልያ ክትከውን እንከላ፣ ሃገራዊት ጋንታ ሩዋንዳ ድማ ሳልሰይቲ ብምዃን ነሓስ ሜዳልያ ተሸሊማ። ኣብዚ 36 ኪሎ ሜተር ዝሸፈነ ናይ ጋንታ ናይ ግዜ ውድድር ሄኖክ ሙሉብርሃን፣ ኣኽሊሉ ኣረፋይነ፣ ናሆም ዘርኣይን ሚልክያስ ቅዱስን ማልያ ሃገራዊት ጋንታ ኤርትራ ወድዮም ዝተሳተፉ ተቐዳደምቲ እዮም። ንፕሮፌሽናል ተቐዳዳማይ ናትናኤል ብርሃነ፣ ሄኖክ ሙሉብርሃን፣ ሜሮን ተሾመ፣ ናሆም ዘርኣይ፣ ኤፍሬም ገብረሂወት፣ ኣኽሊሉ ኣረፋይነ፣ ዩኤል ሃብተኣብን ሚልክያስ ቅዱስን ዝሓቖፈትን ብኣሰልጣኒ ሳምሶም ሰሎሞን እትቕለስን ሃገራዊት ጋንታ ኤርትራ ኣብ ሻምፒዮን ቅድድም ብሽክለታ ኣፍሪቃ ንምስታፍ ብሰንበት 5 ለካቲት እያ ናብ ጋና ኣምሪሓ። ኣብቲ ሎሚ 8 ለካቲት መጋረጅኡ ዝቐንጠጠ ሻምፒዮን ቅድድም ብሽክለታ ኣፍሪቃ 30 ሃገራውያን ጋንታታት ይሳተፋ ከም ዘለዋ ተገሊጹ። ኤርትራውያን ተቐማጦ ከተማ ኣክራ ጋና ንሃገራዊት ጋንቶም ዘርኣይዎ ደገፍ ካብ ኣፍቀርቲ ውድድር ኣድናቖት ከም ዘትረፈ ልኡኽና ጋዜጠኛ ስፖርት ዓብደልውሃብ መሓመድ ኣዳም ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ ቱርኪ ብዘጋጠመ ሓደጋ ምንቅጥቃጥ ምድሪ ኣብ ቱርክን ሶርያን ከም ዝሞቱ ናይ ዝተረጋገጹ ሰባት ቁጽሪ ናብ ኣስታት 12,000 ከም ዝዓረገ ተገሊጹ። ፕሬዚደንት ሬሲፕ ጠይብ ኤርዶጋን ሎሚ 8 ጥሪ ኣብቲ ብኸቢድ ብኣሉታ ዝተጸልወ ከባቢታት ሃገሩ ብምብጻሕ ዝካየድ ዘሎ ስርሒት ምድሓን ህይወት ክቀላጠፍ፣ ከምኡውን ህዝብን ሰራዊትን ቱርኪ ኣብቲ ስርሒት ክተሓጋገዙ ደጊሙ ጸዊዑ ኣሎ። በቲ ባህርያዊ ሓደጋ ብኸቢድ ኣብ ዝተሃስየ 10 ኣውራጃታት ንሰለስተ ወርሒ ዝጸንሕ ህጹጽ ናይ እዋን ሓደጋ ድንጋገ ዝኣወጀ ፕሬዚደንት ኤርዶጋን፣ መንግስቲ ንግዳያት ንምድጋፍ ስጉምቲ ከም ዝወስድ እዩ ተመባጺዑ። ዛጊት በቲ ምስ ሶርያ ኣብ ዘዳውብ ከባቢታት ቱርኪ ዝተኸስተ 7.8 ሬክተር ምንቅጥቃጥ ኣብ ቱርኪ ቁጽሪ ግዳያት ልዕሊ 9,000፣ ኣብ ሶርያ ድማ ልዕሊ 2,800 ከም ዝሞቱ ከም ተረጋገጸ ተሓቢሩ። ህሱያት ዝርከብዎም ልዕሊ 30,000 ቆሲሎም ከም ዘለውን ብፍርስራስ ህንጻታት ዝተደብዩ ዳህዮም ዘይተረኽበ ምህላዎምን ዝጠቐሱ እቶም ጸብጻባት ቁጽሪ ምዉታት መሊሱ ክውስኽ ከም ዝኽእል ይእምቱ። በቲ ምንቅጥቃጥ ልዕሊ 23 ሚልዮን ሰባት ብኣሉታ ተጸልዮም ከም ዘለዉ ክፍለጥ ተኻኢሉ ኣሎ። ድሕሪ እቲ ቀዳማይ ምንቅጥቃጥ ዝተኸስተ ልዕሊ 100 ድሕረ ምንቅጥቃጣት ነቲ ክሳራታት መሊሱ የዕርጎ ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት፣ ኣብቲ ከባቢ ተኸሲቱ ዘሎ ቀዝሒ ዝዓብለሎ ኩነታት ኣየር ንስርሓት ምድሓን ህይወት ኣጸንኪርዎ ከም ዘሎ ገሊጾም። እቲ ምንቅጥቃጥ ኣብ ቱርኪ ድሕሪ 1939 ዝዓበየ ኩሉ መዳያዊ ክሳራታት ዘውረደ ምዃኑ እዩ ዝሕበር። ብጉዳይ ደሴት ታይዋን ምንቅስቓስ መራኽብ ኲናት ኣሜሪካ ኣብ ደቡባዊ ባሕሪ ቻይና ጂኦፖለቲካዊ ረብሓታት ዞባ ኤስያን ፓሲፊክን ንንግዳዊ ዘይምቅዳውን ካልእ ሓያሎ ጉዳያትን ዝምድነን ኣብ ዝተሓተ ደረጃ ከም ዝርከብ ናይ ዝግለጽ ቻይናን ኣሜሪካን ንግዳዊ ልውውጥ ኣብ 2022 ከም ዝወሰኸ ተቓሊሑ። ብመሰረት ወግዓዊ ስታስቲካዊ ጸብጻባት ኣብ 2022 ንግዳዊ ልውውጥ ክልቲኤን ሃገራት ናብ 690 ቢልዮን ዶላር ክብ ከም ዝበለ ተሓቢሩ። መጠን ሰደድ ፍርያት ቻይና ዝኾነ ንብረት ናብ ኣሜሪካ ናብ 536 ቢልዮን ዶላር ክብ ከም ዝበለ ዝጠቐሱ እቶም ጸብጻባት፣ ብተመሳሳሊ መጠን ሰደድ ፍርያት ኣሜሪካ ናብ ቻይና ናብ 153 ቢልዮን ዶላር ምንባሩ ተገሊጹ። እዚ ምዕዛዝ ንግዳዊ ልውውጥ ዝምዝገብ ዘሎ ኣሜሪካ ኣብ 2018 ኣብ ልዕሊ እታው ፍርያት ቻይና ዝወሰነቶ ናይ ልዕሊ 300 ቢልዮን ዶላር ወሰኽ ቀረጽ እታው፣ ከምኡውን ቻይና ኣብ ልዕሊ ፍርያት ኣሜሪካ ዝወሰነቶ ናይ 100 ቢልዮን ዶላር ዝግመት ወሰኽ ቀረጽ እታው ንንግዳዊ ዝምድናታት ክልቲኤን ሃገራት ብኸቢድ ብኣሉታ ጸሊዎ ኣብ ዘለወሉ እዩ። እዚ ስታስቲካዊ ጸብጻባት ምዕዛዝ ንግዳዊ ልውውጥ ኣብ ምብርባር ኣህጉራዊ ቁጠባዊ ዕቤት ልዑል ጽልዋ ከም ዝህልዎ እዮም ክኢላታት እቲ ዓውዲ ዝገልጹ። መንግስቲ ኡጋንዳ ንመዝነት ወኪል ቤት ጽሕፈት ላዕለዋይ ተጸዋዒ መሰል ደቂ ሰባት ሕቡራት ሃገራት ማለት UHCHR ከም ዘየናውሖ ኣፍሊጡ። ሚኒስትሪ ጉዳያት ወጻኢ ኡጋንዳ ኣብ ዝሃቦ መግለጺ፣ ምስ ኣብ መላእ እታ ሃገር ተረጋጊጹ ዘሎ ሰላምን ርጉእነትን እቲ ቤት ጽሕፈት ሕቡራት ሃገራት ኣድላይነቱ ከም ዘብቅዐ እዩ ኣነጺሩ። ኣብዚ እዋን ኣብ መላእ ሃገሩ ሰላም ሰፊኑን ሰብኣዊ መሰላት ተሓልዩን ከም ዘሎ ብምንጻር፣ ሃገሩ ሰብኣዊ መሰላት ዜጋታታ ከም ዝኽበር ከተረጋግጽ ምሉእ ዓቕምን ብቕዓትን ከም ዘለዋ ገሊጹ። ዘሎ ድልዱል ማሕበራዊ ትካላት ንቦታ እቲ ቤት ጽሕፈት ሕቡራት ሃገራት ተኪኡ ኣድማዒ ንጥፈታት ከካይድ ድማ ዝእግሞ ከም ዘየለዩ መንግስቲ ኡጋንዳ ኣፍሊጡ። ቤት ጽሕፈት OHCHR ኡጋንዳ ኣብ 2006 ዝተመስረተ ክኸውን እንከሎ፣ ብቐንዱ ኣብቲ ብግጭት ብኸቢድ ብኣሉታ ዝተጸልወ ሰሜናውን ሰሜናዊ ምብራቕን እታ ሃገር ኣተኪሩ ክነጥፍ እዩ ፍቓድ ተዋሂብዎ ጸኒሑ። ነበርቲ ከተማ ጎማ፣ ዴሞክራሲያዊት ሪፐብሊክ ኮንጎ፣ ኣብ ሃገሮም ተዋፊሩ ዘሎ ዓቃብ ሰላም ሰራዊት ውድብ ሕቡራት ሃገራትን ሓበራዊ ሓይሊ ኣባል ሃገራት ውድብ ምብራቕ ኣፍሪቃን ዝቃወም ሰላማዊ ሰልፊ ኣካይዶም። እቶም ብ7 ለካቲት ንኻልኣይ መዓልቶም ኣብ ጎደናታት እታ ከተማ ዝወጹ ሰልፈኛታት፣ እቲ ናይ ደገ ሓይሊ ሰራዊት መንግስቲ ዴሞክራሲያዊት ሪፐብሊክ ኮንጎ ኣንጻር ዕጡቕ ጉጅለ M23 ኣብ ዘካየዶ ዘሎ ዕጥቃዊ ግጭት ብዘይምድጋፉ ወቒሶም። እዚ ከምዚ ኢሉ እንከሎ፣ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ግጭት ከም ተወልዐን ብሰንኩ ሰብኣዊ ክሳራታት ከም ዝወረደን ተሓቢሩ። በቲ ኣብ ዝሓለፈ መዓልታት ብዝሓየለ መልክዑ ቀጺሉ ዘሎ ዕጥቃዊ ግጭት፣ M23 ሰፊሕ ከባቢታት ከም ተቖጻጸረ እዩ ዝግለጽ ዘሎ። በቲ ግጭት ኣማኢት በርጌስ ከም ተቐትሉን ኣሽሓት ኣደዳ ስደትን ምምዝባልን ከም ዝኾኑ ጸብጻባት ይሕብሩ። ሰራዊት እስራኤልን ኣሜሪካን ኣብ ዞባ ማእከላይ ምብራቕ ዘካየድዎ ሓበራዊ ወተሃደራዊ ልምምዳት ብዓቐንን ዓይነትን ኣሐይለንኦ ከም ዘለዋ ኣብ ዝግለጸሉ ዘሎ፣ ኢራን ክመጽእ ንዝኽእል ናይ ኣየር መጥቃዕቲ ንምብዳህ ዘኽእላ ሓድሽ መዓስከር ሓይሊ ኣየር ኣብ ትሕቲ ምድሪ ከም ዝሃነጸት ኣፍሊጣ። እቲ መዓስከር ንናይ ምክልኻል ዓቕምታት ኢራን ክጥሕስ ዝኽእል ዓቕሚ ዘለወን ስትራቴጂካውያን ደብደብቲ ነፈርቲ ኣሜሪካ ካብ ከውርድኦ ዝኽእል ኣዕንወት ንምክልኻል ነቲ ስጉምቲ ከም ዝወሰደ ሚኒስትሪ ምክልኻል ኢራን ኣፍሊጡ። ወግዓዊት መደበር ቴሌቪዥን ኢራን ዝተፈላለያ ነፈርቲ ኲናት፣ ሰብ ኣልቦ ነፈርትን ከምኡውን ነፈርቲ ኲናት ካብቲ መዓስከር ነቒለን ልምምድ እናካየዳ ዘርኢ ስእሊ ዘርጊሓ ኣላ። ሰራዊት እስራኤልን ኣሜሪካን ሓበራዊ ወተሃደራዊ ልምምድ ዘካይዳ ዘለዋ መዓልታት ድሕሪ ኢራን ዘካየደቶ ሰፊሕ ወተሃደራዊ ልምምድ እዩ። እዚ ወተሃደራዊ መናውራታት ነቲ ኣብ መንጎ ኢራንን እስራኤልን ዘሎ ምትፍናን ዘዕርግ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ ዘለዉ። ኣብ ዝሓለፈ ወርሒ ኣብ ልዕሊ መዓስከር ሰብ ኣልቦ ነፈርቲ ኢራን ዝተፈጸመን ከቢድ ተባሂሉ ዝተገልጸ ንዋታዊ ዕንወት ዘውረደን ናይ ኣየር መጥቃዕቲ ብእስራኤል ከም ተፈጸመ እያ ኢራን ክትከስስ ጸኒሓ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ኣፈወርቂ ወግዓዊ ምብጻሕ ንምፍጻም ሎሚ ናብ ኬንያ ጌሹ። በዓል መዚ መጓዓዝያ ምድሪ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ጊንዳዕ ዝነጥፉ ሰራሕተኛታት መንግስቲ ተሳታፍነቶም ኣብ መደባት ልምዓት ከም ዘዕዝዙ ገሊጾም። ቁጽሪ ግዳያት ናይቲ ኣብ ቱርኪ ዘጋጠመ ሓደጋ ምንቅጥቃጥ ምድሪ ብጠቕላላ ናብ ኣስታት 12,000 ክብ ኢሉ። ንግዳዊ ልውውጥ ቻይናን ኣሜሪካን ኣብ 2022 ከም ዝወሰኸ ተቓሊሑ። ኡጋንዳ ንመዝነት ወኪል ቤት ጽሕፈት ላዕለዋይ ተጸዋዒ መሰል ደቂ ሰባት ሕቡራት ሃገራት ከም ዘየናውሐቶ ኣፍሊጣ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።